ዘሐጉስ ዜና ንኹሉ ህዝቢ ኣምላኽ ተቐማጢ ከተማ ሂውስተንን ከባቢኣን። ብዓይነቱ ፍሉይ ዝኾነ ዓመታዊ መንፈሳዊ ናይ ፈውስን ምንቕቓሕን ኮንፈረንስ ብሕብረት ኣማኑኤል ቤተ ክርስቲያን ሂውስተን ቴክሳስ ተዳልዩልኩም ኣሎ። ዕለትን ሰዓትን ሰፕተምበር 2 ዓርቢ ካብ 7 ድሕሪ ቀትሪ ክሳብ ሰዓት 10 ድሕሪ ቀትሪ። ሰፕተምበር 3 ቀዳም ካብ ሰዓት 7 ድሕሪ ቀትሪ ክሳብ ሰዓት 9:30 ድሕሪ ቀትሪ። ሰፕተምበር 4 ሰንበት ካብ ሰዓት 10 ንግሆ ክሳብ ሰዓት 12:30 ድሕሪ ቀትሪ። ከምኡውን ሰንበት ሰፕተምበር 4 ካብ ሰዓት 7 ድሕሪ ቀትሪ ክሳብ ሰዓት 9:30 ድሕሪ ቀትሪ። ሰፕተምበር 5 ሶኒ ካብ ሰዓት 10 ንግሆ ክሳብ ሰዓት 12:30 ድሕሪ ቀትሪ። ዝግበረሉ ቦታ 13833 ስታንክሊፍ ስትሪት፣ ሂውስተን ቴክሳስ። ንተወሳኺ ሓበሬታ ብቴሌፎን 713-922-8129 ወይ ከኣ 832-419-8701 ክትረኽቡና ትኽእሉ ኢኹም። ኩልኹም ህዝቢ ኣምላኽ ምስ ዕዱም መጋቢ ሄኖክ ሃብተ፣ መዘምራን ኣማኑኤል ቤተ ክርስቲያንን ምእመናንን ሓቢርኩም ከተምልኹን ክትባረኹን ብኽብሪ ዕዱማት ኢኹም። ኣምላኽ ሰማይ ከቕንዓልና እዩ እሞ፣ ንሕና ባሮቱ ተንሲእና ክንዓዪ ኢና። ዓሪፈ ኣለኹ ትሕቲ ጽላሉ፣ ቤተይ ሓሊፉ ክብረተይ መጽዩ፣ ሓድሽ ተተኪኡ ኣረጋ ልብሰይ፣ ሓጎስ መሊኤ በዚሑ ካሕሳይ፣ ኣቦ መሳኪን ጸግዒ ጥቑዓት ዝተጸበይዎ ድንቂ ዝገብር ኢየሱስ ጥራሕ እዩ ኣብ ሰማይ ምድሪ ንኹሉ ማዕረ ዘርኢ ፍቕሪ።